አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ውዳሴን ዘለዓለም ንዑ ይኹኖ። ከምኡውን ነታረርት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። 7 ለካቲት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። ለካቲት 7 ወርሓዊ በዓል ናይ ኣጋዕዝተ ዓለም ሥላሴ እዩ። ናይ ሥላሴ ምሕረትን ቸርነትን ይቕሬታን ሰላምን ፍቕርን ምስ ኩላትና ደቂ ተዋህዶ ይኹን አሜን። ሥላሴ ፍቕሪ እዮም። ቀዳማይ ዮሐንስ ምዕራፍ 4 ፍቕዲ 8 ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እዩ። ቀዳማይ ዮሐንስ 16 ንሕና እውን ነቲ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣለና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከዓ ኣብ ኣምላኽ ይነብር ኣምላኽ እውን ኣብኡ ይነብር። 17 ከምቲ ንሱ ዘሎ ከምኡውን ንሕና ኣብዛ ዓለም እዚኣ ኢና ዘለና እሞ ብመዓልቲ ፍርድስ ትብዓት ምእንቲ ክህልወና በዚ እታ ፍቕሪ ኣባና ተፈጸመት። መዝሙረ ዳዊት መዝሙር 18 ፍቕዲ 1 ኦ እግዚአብሔር ሓይለይ ኣፍቅረካ እየ። ኣማናዊ ፍቕሪ ዝበሃል እግዚአብሔር እዩ። ስለ ዘፍቀረ እዩ ካብ ሰማይ ናብ ምድሪ ዝወረደ ስለ ዘፍቀረ እዩ ናብ ግብፂ ዝተሰደደ ስለ ዘፍቀረ እዩ ኣብ መስቀል ቀራንዮ ኣዕጽምቱን ጎድኑን ብኹናት ዝተቐደደ ስለ ዘፍቀረ እዩ ዳግማይ ንኃጢአት ብንፍሓተ መንፈስ ቅዱስ ጸጉኡ ዝሰደደ ኩሉ ግዜ ክፍቀር ዝግብኦ እግዚአብሔር እዩ። 47 እቲ ሕነ ዝፈድየለይ ንህዛብ እውን ዘግዝኣለይ ካብ ጸላእተይ ዘውዕለንስ ኣምላኽ እዩ። እወ ኣብ ልዕሊ ተጻረርተይ ልዕል እተብለኒ ካብቲ ዓመፀኛ ሰብ እትባልሃኒ ንስኻ ኢኻ። ስለዚ ኦ እግዚአብሔር ኣምላኸይ ኣብ ማእከል ኣሕዛብ ከመስግነካ ንስምካ እውን ክዝምረሉ እየ ዝብሎ ዘማራይ ቅዱስ ዳዊት ኣምላኽ ፍቕሪ ስለ ዝኾነ ፍቕሪ ኣብርሃም ስለ ዝሓደሮ እዩ ድማ ኣብ ግዜ እርጋኑ ውላድ ዝሃቦ ንዓና ክነፍቅሮ ዝግብአና ድማ እግዚአብሔር እዩ። ኣብ ቤት ኣብርሃም ኣትዮም መኣዲ ባሪኾም ብሩኽ ውላድ ይስሐቅ ክትወልድ ኢኻ ብምባል ጭንቀት ኣብርሃምን ሳራን ዝፈትሑ ኣጋዕዝተ ዓለም ሥላሴ ካብዚ ዘለናዮ ጭንቀትን ስደትን ብቸርነቶም የውፁና አሜን። ቸርነትን ዘለዓለማዊ ምሕረትን ናይ ኣጋዕዝተ ዓለም ሥላሴ ምስ ኩላትና ደቂ ተዋህዶ ይኹን አሜን። ዝተባረኸን ዝተቀደሰን ቅዱስ መዓልቲ ይግበረልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለካቲት 7 በዛ ዕለት ናይ ሃገረ እስክንድርያ ሊቀ ጳጳሳት ዝኸበረ ኣቦ እለ እስክንድሮስ ዓረፈ። እዚ ኣቦ ድማ ካብ ጳጳሳት መበል 43 ሊቀ ጳጳስ እዩ። እዚ ኣቦ ታሮን ኣብ ዝበሃል ገዳም መነኮሰ። ትርጓሜኡ ድማ ናይ ኣቦታት ገዳም ማለት እዩ። ብናይ ጎይታና ፍቃድ ድማ ኣብ ሃገረ እስክንድርያ ሊቀ ጵጵስና ተሾመ። ንሱ ድማ ዝተምሃረ ፈላጥ ጻድቅ ሰብ ስለ ዝነበረ እዩ።
ኣብ ናይ ሽሞቱ ወርሓት ድማ ብዙሕ መከራ ወረዶ። ናይ ግብፂ ንጉስ ንወዱ ሸይሙ ኣብ መንግስቱ ኣሰልጠኖ እሞ ንሱ ድማ ኣብ በረኻ ኣስቄጥስ ንዘለዋ ንናይ መነኮሳት ገዳማት ኣፍረሰን። ካብ ክፍኣቱን ካብ ክሕደቱን ብዙሓት ዝተለዓለ ድማ ኣብ ምስር ብሸነኽ ሰሜን ናብ ዘላ ገዳም ኣትዩ ኣብኡ ኣምላኽ ናይ ዝወለደት ናይ እመቤትና ናይ ቅድስቲ ድንግል ማርያም ስእሊ ረኣየ እሞ እዚኣ እንታይ እያ በለ። ንሳ ድማ ብኩሉ ሽልማት ዝተሸለመትን ዝወቀበትን እያ። ኣብ ኣልባሳታ ድማ ዝወቀበ ናይ ሃሪ ልብሲ ነበረ። ሰባት ድማ ናይ ክርስቶስ ኣዶ ዝኾነት ናይ እመቤትና ናይ ቅድስቲ ድንግል ማርያም ስእሊ እያ በልዎ። ንሱ ድማ ተጻሪፉ ንዝረኸሰ ምራቑ ኣብ ገጻ ተፊኡ ድሓን እንተኾይነ ንክርስቲያን ፈጺመ ከጥፎ እየ በለ። ደጊሙ ድማ ኣብ ልዕሊ ጎይታናን ኣምላኽናን ኢየሱስ ክርስቶስ ናይ ጸርፊ ቃል ተዛረበ። ካብዚ መሓረና ለይቲ ምስ ኮነ ድማ ዘፍርሕን ዘሰንብድን ዓብይ ራእይ ረአየ። ምስ ወግሐ ድማ ንኣቦኡ ከምዚ ኢሉ ነገሮ፣ ሎሚ በዛ ለይቲ ዓብይ መከራን ብዙሕ ቅፅዓትን ወረደኒ። ዓብይ ዝፋን ድማ ረኣኹ። ኣብ ልዕሊኡ ዝተቐመጠ ድማ ብጣዕሚ ዘፍርሕን ዘሰንብድን እዩ። ፊቱ ድማ ካብ ፀሓይ ይበርህ። ናይ ብዙሕ ዝኾኑ ሰራዊት ናይ ኩናት መሳርሒ ሒዞም ኣብ ዝርያኡ ቆይሞም ነበሩ። ኣነ ንስኻን ድማ እሱራት ኮይንና ኣብ ድሕሪኡ ቆይምና ነበርና። ኣብ ዝፋኑ ዘሎ መን እዩ ኢለ ሓተትኩ። ትማሊ ንስኻ ዝነዓቕካዮ ናይ ክርስቲያን ንጉስ ክርስቶስ እዚ እዩ በሉኒ። ድሕሪኡ ናይ ኩናት መሳርሒ ካብ ዝተሸከሙ ሓደ ናባይ መጺኡ ጎነይ ብኩናት ወግኣኒ። ነቲ ኩናት ድማ ካብ ውሽጢ ጎነይ ኣይውፅኦን። ኣቦኡ ሰሚዑ ድማ ሰንበደ፣ ብጣዕሚ ከዓ ሓዘነ። እቲ ወዲ ድማ ሽዑ ንሽዑ ሓመመ፣ ልሳኑ ተዓፂዩ ብኽፉእ ኣማውታ ሞተ። ድሕሪ 40 መዓልታት እውን ኣቦኡ ሞተ። ኣብ ክንድኡ ከዓ ካልእ ንጉስ ተሾመ። ንሱ ድማ ንክርስቲያን ብጣዕሚ ኣሳቀዮም። ነዚ ኣቦ ሊቀ ጳጳሳት ንእለ እስክንድሮስ ከዓ ኣብዚሑ ኣሳቀዮ። ካብ ህዝቢ 3000 ናይ ወርቂ ዲናር ለሚኑ ክሳብ ዝህቦ ጎይታና ድማ ነዚ ንጉስ ቀልጢፉ ኣጥፍኦ። ድሕሪ እውን ካልእ ንጉስ ተሾመ። ንሱ እውን ሊቀ ጳጳሳት ሒዙ ከምቲ ዝቐደመ 3000 ናይ ወርቂ ዲናር ክህቦ ደለየ። ንሱ ድማ ናብ ወገናተይ ክሳብ ዝልምን ተዓገሰኒ ኢሉ ለመኖ። ንጉስ ድማ ቆፀረ ሃቦ መታን ክልምን ድማ ናብ ላዕለዋይ ግብፂ ኸደ። ኣብ ገቦ ሓደ ገዳማዊ ሰብ ነበረ እሞ ምስኡ ድማ 2 ደቂ መዛሙርቱ ኣለዉ። ኣብቲ ጎቦ ኣብ ሓደ ቦታ ክኹዕቱን ክፀርጉን ኣዘዞም። ወርቂ ዝመልአ 5 ማሰሮ ረኸቡ። ሓደ ሓቢኦም ድማ 4ቲኡ ናብ ገዳም መምህሮም ኣምፀዎ። ንሱ ድማ መታን ክሕግዘሉ ክህብዎ ናብቲ ሊቀ ጳጳሳት ለኣኾም። ንሳቶም ግን ነተን ናይ ወርቂ ማሰሮ ሒዞም ተመሊሶም ናብ ዓለም ኣተዉ። ናይ ምንኩስና ልብሶም ደርብዮም ሰበይቲ ተመርዓዉ። በቲ ወርቂ ከዓ ኣወዳትን ኣዋልድን ባሮትን እንስሳታትን ገዝኡ። ናይቲ ሃገር ኣመሓዳሪ ድማ ሓዞም። እቲ ገንዘብ ኣበይ ከም ዝረኸብዎ ቀጥቂጡ መርመሮም። ንሳቶም ድማ 5 ናይ ወርቂ ማሰሮ ከም ዝረኸቡ ኣመኑ። መኮንን ድማ ናብ ናይ ንጉስ ሓለቓ ሰራዊት ኣሕሊፉ ሃቦም። ንሱ ድማ ናብ ንጉስ ኣቕረቦም። 5 ናይ ወርቂ ማሰሮ ከም ዝረኸቡ ኣረድኦ። ንጉስ ድማ ጭፍራታቱ ልኢኹ ቤት ናይቲ ሊቀ ጳጳስ በርበሮ። ናይ ኣብያተ ክርስቲያናት ዝኾነ ካብ ንዋየ ቅድሳት ዝረኸቦ ኩሉ ወሰደ። ነቲ ሊቀ ጳጳሳት ከዓ ኣሰሮ። ነተን 4 ወርቂ ዝመልኣ ማሰሮ እውን ወሰደን። 3000 ናይ ወርቂ ዲናር ኣምፅኣለይ ከዓ በሎ። ንሱ ድማ ኣብዚ ሓላፊት ዓለም ወላሓንቲ ገንዘብ የብለይን በሎ። ናብ ህዝቢ ልኢኹ 3000 ናይ ወርቂ ዲናር ኣምፂኦምሉ ክሳብ ዝህቦ ኣይገደፎን። ነዚ ክፉእ ንጉስ እውን ጎይታናን ኣምላኽናን ኢየሱስ ክርስቶስ ኣጥፍኦ። ድሕሪኡ ከዓ ካብኡ ዝኸፍአ ካልእ ንጉስ ተሾመ። ንሱ ድማ ናይ ሓሳውን ርኩስን ነቢ ኣብ ክንዲ እቲ ዝኸበረ መስቀል ኣብ ውሽጢ ኢዶም
كحاتዎም نكريستيان أقدرهم. إذا ملكت دما نجار ملكوت ززارب وانجلاوي قدوس يوحنس تزاربا تنبيت إياه إزي كفو نجوس ناب كله هاجرات إزي كجبرو عززهم نليك باباسات دما كم أخجبر عززو ليك باباسات دما متان كجرفو بزح لمنا أي تقبلون كم أون كساب سلسة معلتي كعجوس لمنا دحر إزي دما كي دربيون نابتي زرخة سرح كي يأتون ناب زافر فتسيمو لمنا قويتانا دما نلمنا أو تقبلو ونشتي دوية بصحو أحماما مالتي بزافر أملا كمولسوس لزداليم نابيتو اسكندريا متان كخيد دما كإززلو ننقوس لمنا نقوس دما كالكلا سلا حتمت إيد مخنيات نمفتار سلا زمسلو ملأخ زافير تقليس دما صباح كتعرف إخاولا نسو دما ناقل قلتو እግዚአብሔር ጽባሕ ስለ ዝበጽሓኒ ክዓርፍ እየሞ መርከብ ቀርቡ በሎም ከም ዝበሎ ድማ ንጽባሒቱ ዓረፈ ንስጋኡ ድማ ብመርከብ ተሰኪሞም ወሲዶም ምስ ስጋ ኣቦታትና ሊቃነ ጳጳሳት ቀበርዎ። ኣብ ዘመነ እስክንድርዮስ ኣብ ሃገረ ግብፂ ዝነብሩ መለካውያን ስሙ ኣንስጣስዮስ ዝበሃል ሊቀ ጳጳሳት ነበሮም እሞ ንያዕቆባውያን ድማ ምእመናን ይፈትዎም ስለዝነበረ ስለዚ ድማ ወገናቱ መለካውያን ተጻልእዎ። ንሱ ድማ መታን ነፍሱ ከድሕን ናብዚ ኣቦ እለ እስክንድሮስ መጺኡ ኣብ ትሕቲ ስልጣኑ ብምዃን ዝእዘዝ ኮነ። እስክንድሮስ ድማ ንኣንስጣስዮስ ኣብ ክንድኡ ናይ ሊቀ ጵጵስና ስልጣን ሒዙ ነባጊዑ መታን ክመርሕ ንሱ ድማ ካብ መነኮሳት ከም ሓደ ኮይኑ ኣብ ገዳም መታን ክገድፎ ለመኖ። ኣባ ኣንስጣስዮስ ድማ ኣይደልን ከምዚ ድማ በለ ነዚ ዝደሊ እንተዝኸውን ኣነ ክሳብ ሎሚ ሊቀ ጳጳሳት ዶ ኣይነበርኩን ንዓኻ ወዲ መዝሙርካ ኮይነ ከገልግለካ ስለዝፈተኹ እምበር በሎ። ኣብ ማእከሎም ካብ ዝተገብረ ድሕሪ ብዙሕ ልመና ምልልስ ድማ ኤጲስቆጶስ መታን ክኸውን ኣንስጣስዮስ ፈቐደ። ኣብ ልዕሊ ሓንቲ ሃገር ከዓ ኤጲስቆጶስነት ሾመ። ነባጊዑ ድማ ከም ዝግባእ ጽቡቕ ኣተሓላልዋ ሓለወን። ኣባ እለ እስክንድሮስ ከዓ ኣብ መንበር ወንጌላዊ ማርቆስ ዝነበረ ን24 ዓመትን 6 ወርሕን ንእግዚአብሔር ኣገልገሎ። ንእግዚአብሔር ምስጋና ይኹኖ። ንዓና ድማ ብጸሎት ናይዚ ኣቦ ይምሓረና በረኸቱ ድማ ምሳና ትንበር ንዘለዓለም ዓለም ኣሜን ኣሜን። ሊቀ ጳጳሳት ቴዎድሮስ በዛ ዕለት ናይ እስክንድርያ ሊቀ ጳጳሳት ዝኸበረ ኣባ ቴዎድሮስ ዓረፈ። ንሱ ድማ ካብ ኣቦታትና ሊቃነ ጳጳሳት መበል 45 እዩ። እዚ ኣቦ መርዩጥ ኣብ ዝበሃል ሃገር ኣብ ውሽጢ ሓንቲ ገዳም መነኮሰ። ናይታ ገዳም ስም ድማ ጠንቡራ እዩ። ንሓደ ፍጹም ጻድቅ ዝኾነ ሽማግለ ድማ ወዲ መዝሙር ኮነ። ንሱ ድማ ወዲ ቴዎድሮስ ኣብ ሃገረ እስክንድርያ ሊቀ ጵጵስና ከም ዝሾሞ ብመንፈስ ቅዱስ ፈሊጡ ነዚ ነቶም መነኮሳት ነገሮም። ኣባ ቴዎድሮስ ድማ ብገድሊ ዝተጸምደ ኮነ። መልክዑ ጽቡቕ እዩ። ኣብ ልዕሊ ሰብነቱ ብውሽጢ ማቕ ብምልባስ ግን ኣብ ልዕሊኡ ናይ ሓጺን ልብሲ መንቆር ይለብስ ነበረ። ብቐንዕንኡን ብትሕትንኡን ድማ ፍጹም ኮነ። ብፍቓድ መንፈስ ቅዱስ ድማ ተመሪጹ ኣብ ልዕሊ ሃገረ እስክንድርያ ሊቀ ጵጵስና ተሾመ። ንናይ ክርስቲያን ኣባጊዕ ከዓ ብጽቡቕ ኣተሓልዋ ሓለወ። ኩሉ ግዜ ድማ መጽሓፍ ብምንባብ ይምህሮም ነበረ። ብዝያዳ ከዓ ኣብ ሰንበትን ኣብ በዓላትን ኣብ ናይ 5ቱ ዘመን ጸጥታን ሰላምን ነበረ። ቤተ ክርስቲያን ድማ ብሰላም ነበረት። ኣብ ልዕሊ መንበር ናይ ወንጌላዊ ቅዱስ ማርቆስ ድማ 11 ዓመትን ፈረቓን ድሕሪ ምንባሩ ብሰላም ዓረፈ። በረኸቱ ይሕደረና። ኣባ ኣብዱልማዎስ ገዳማዊ ጻድቅ ግብፃዊ ክኾኑ ከለዉ ኣብ በረኻ ሰብ ከይረኣዩ ን70 ዓመታት ብቅድስና ነበሩ። በቲ ግዜ ድማ እግዚአብሔር ንኣባ ኣብዱልማዎስ ናብ ኣባ ኣብለይ ልኢኽዎም
ነበረ ክልቲኦም ተራኺቦም ድማ ብሓንሳብ ሰለስተ መዓልቲ ምስ ጸንሑ ቅዱስ መልአክ እንዳተገለጸ ኣጸናኒዕዎም እዩ። ምስ ስውራን ማሕበር ኮይኖም ድማ ቅዱስ ስጋኡን ክቡር ደሙን ተቐቢሎም እዮም። ኣባ ኦብለይ ምስ ዓረፉ ኣናብስቲ እንዳሓገዝዎም ቀቢሮሞም እዮም። ንሶም ከዓ ንዓይ ዝቐበረኒ ስለደለይ ኢሎም ጸልዮም ስለ ዝነበሩ ሰለስተ ገዳማውያን መጺኦምሎም እዮም። ለካቲት 5 ንኣባ ኦብለይ ገኒዞም ቀቢሮም ኣብ ሳልሳይ መዓልቶም ዓረፉ። ዝለመዓንቲ ማለት እዩ። ናይዞም ጻድቅ ክብሪ ይሕደረና፣ ብጸለቶም ብኣማላድነቶም ድማ መድኃኔዓለም ይቕረ ይበለልና ይምሓረና፣ ኣሜን። ለካቲት 7 ዝኽበሩ ዓመታዊ ቅዱሳን በዓላት ኣባ ኣብልልማዎስ ገዳማዊ፣ ኣባ ቴዎድሮስ ሊቀ ጳጳሳት፣ ኣባ እለ እስክንድሮስ ሊቀ ጳጳሳት፣ ቅዱስ ኣባዲር። ወርሓዊ በዓላት ድማ ስሉስ ቅዱስ አብ ወወልድ ወመንፈስ ቅዱስ፣ ኣባ ጊዮርጊስ ዘጋስጫ፣ ኣባ ሲኖዳ ናይ ባሕታውያን ሓለቓ፣ ኣባ ዳንኤል ዘገዳመ ሲሓት፣ ዝባ ባውላ ገዳማዊ፣ ቅዱስ አትናቴዎስ ሐዋርያዊ፣ ቅዱስ አግናጢዮስ ኣሜን። ወርሓውን ዓመታውን ተኸቢሮም በሪሆም ተቐዲሶም ዝውዕሉ ኩሎም ቅዱሳና በረኸቶም ይሕደረና፣ ኣሜን። ስንክሳር ድሰምሕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቕ ንዓለም እዩ ዝነብር፣ ኣሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጉሃን መላእክት ተኣረመለይ፣ ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር፣ ኣሜን ኣሜን። ለይኩን